ሰላም ከሚውዕልኩም ኩልኹም ክቡራት ኣሕዋት ኣብ መላእ ዓለም ዘለዉ ኣብ ዘለናይ ግዜ ናይ ኮቪድ-19 መብዛሕትኡ ግዜ ንሕና ደቅና ይኹን በዓልና ዝተፈላለየ ኮንፈረንስ ክንገብር ከለና ብመንገዲ ዙም ወይ ከዓ ብመንገዲ ጉግል ሚት ኢልና ንጥቀም። ኣብዚ ናይ ሎም ዓንተ ርእስትና ከነገርና ኢና ንሕና ኣብ ዙም ንጥቀምን ዙም እንታይ ዓይነት ፕላትፎርም እዩ ይሽ ነገርዝ እየ። መብዛሕትኡ ግዜ ዙም ሓደ ፕላትፎርም ኮይኑ ንዝተፈላለየ ኮንፈረንስ ወይ ከዓ ዋዕላ ክንጥቀመሉ ንኽእል ሓደ ኣፕስ ወይ ከዓ ፕላትፎርም እዩ። እዚ ኣፕሊኬሽን እዚ ከዓ መብዛሕትኡ ግዜ ኣብ ኮምፒተርና ፍሪ ክንውርዶ ክንክእል ኢና። ፍሪ ኣውሪድና ከዓ ንዝተፈላለየ ኮንፈረንስ ወይ ከዓ ዋዕላ ክንጥቀመሉ ንኽእል ማለት እዩ። ስለዚ ቀዳምነት ኣብ ኮምፒተር ክነውርዶ እንተ ኮይና ኣብ ጎጎል ኣለና። ኣብ ጎጎል ብምኻድ ከዓ ኦኬ ዙም ኣስ ኢልና ንፅሕፍ ንኽእል ኢና። ኣብዚ ምስከና እንተ ዳውንሎድ ክንገብሮ ደሊና ዳውንሎድ ኣለና። ኣብዚ ኸና ሳይኒንግ ሓደልካ ዳውንሎድ ክንገብሮ ደሊና ዳውንሎድ ክንገብሮ ንኽእል ኢና። ዳውንሎድ ክንገብሮ እንተደሊና ኣብዚ ዳውንሎድ ዝብል ዳውንሎድ ክሊክ ምግባር ዳውንሎድ ክሊክ ክንገብሮ ንኽእል ኢና። ካልእ እንተ ንሕና ናብ ዙም ክንኣቱ ኮይና ወይከዓ ብመንገዲ ዙም ናብ ሓደ ኮንፈረንስ ወይከዓ ኣኼባ ናይ ዓዲ ኣኼባ ናይ ስድራ ቤት እንተ ዓዲና ኮይና ከዓ ወይከዓ መምሃራን ኮይና ንሰርሕ እንተ ኮይና ከዓ ኣብዚ ናብዚ ዙም ቪድዮ ኮንፈረንስ ዝብል ዘሎ ክሊክ ምግባር ንኣቱ ማለት እዩ። ኣብቲ መጀመርታ ግዜ እንተ ሪእናዮ ብዛዕባ ሶሉሽን ዝብል ኣሎ ናቶም ሶሉሽን ማለት እዩ። ብዛዕባ ፕላን ኤንድ ፕራይሲንግ ዝብል ዘሎ እዚ ክሊክ ተገርና ከዓ መብዛሕትኡ ግዜ ንኣብነት ኣብ ዘለኹ ንእሽተይ ኣብ ዝከብርዎ ዝግባአን ማለት እዩ። ኣብዚ እንተዳኸይና ኣብዚ ቤዚክ ፕላን ዝብል ኣሎ፣ ኣብዚ ከዓ ፕሮ ፕላን ዝብል ኣሎ፣ ኣብዚ ከዓ ቢዝነስ ፕላን ዝብል ኣሎ፣ ኣብዚ ከዓ ዙም ኣንሊሚትድ ዝብል ፕላንስ ኣሎ። እዚኦም ፕላንስ ኮይኖም መብዛሕትኡ ግዜ ዙም ኮንፈረንስ ክትፈጥር እተደ ኮንካ እቲ ኣፕሊኬሽን ሓደ ፍሪ ኣሎ። ፍሪ ማለት ነፃ ገንዘብ ዘይትኸፍለሉ። እዚ ፍሪ ከዓ ንሚኢቲ ፓርቲሲፐንት ወይከዓ ንሚኢቲ ሰባት ንርበዓ ለለ ጥራሕ የገልግለካ። ድሕሪ ርበዓ ለለ እንታይ ይገብረካ? ይዓፅወካ ማለት እዩ። ኣፕግሬድ ግበረኒ ይብለካ። ስለዚ እዚ ንርበዓ ደቂ ንሚኢቲ ሰባት ማለት እዩ። እዚ እንተ $150 ወይከዓ $149 እንተ ክፊልካ ከዓ ኦኬ ሚኢቲ ፓርቲሲፐንት ኣለውካ ሽሕ ሰባት ክትሕክም ትኽእል ኢኻ። እንደገና ከዓ ንሰርቲ ሃዋርስ ወይከዓ ን30 ሰዓት ዝኸውን ኮንፈረንስ ክትገብር ትኽእል ኢኻ ማለት እዩ። ብዘይ ምቁራፅ ክቋርፀካ ይክእልኒ ዕላልካ ትቕፅል ኩሉ ነገር ካልእ ኣብዚ ቢዝነስ ፕላን እንተድሊካ ከዓ ክሳብ 300 ዝኾኑ ፓርቲሲፐንት ወይከዓ ኣባላት ዘለዎ ኣኼባ ክትፍፅም ትኽእል። ነቲ ስራሕ ከዓ ዝኾነ ምቁራፅ የብልካን ማለት እዩ። ዝተፈላለዩ ሆስቲንግ እውን ክትጥቀም ትኽእል። ሆስት ማለት ዓል ቤት ክንብለ ንኽእል ወይከዓ ኣካየድ ናይ ስራሕ ማለት እዩ። እዚ ከዓ ዙም ወይከዓ ዩናይትድ ዝብል ዘሎ ከዓ 350 ፎር የር ማለት እዩ። ንዓመት እዩ ኩሉ ግዜ ንዓመት እዚ ከዓ እዚ ፕሮ ማለት እዩ። ፕሮፌሽናል ክሳብ 18 ካንትሪስ ኮል ኢልና ዝተፈላለዩ ቦታታት እውን ክትድውል ትኽእል ፊቸርስ ክትገብር ትኽእል ኩሎ ማለት። ስለዚ ቀንዲ ንሕና ክንፈልጦም ዝግባአና ሓደ ኣካውንት እንተዳልዩና ኮይኖም እዞም ፊቸርስ እዚኦም ወይከዓ ኣገደስቲ ዝብሎም ነገር ኣለውሎ ማለት። ስለዚ እዚኦም እንተ ኣካውንት ተልየና ኮይኑ ላይሰንስ ኣለና ማለት እዮም። እዚ ከዓ ፍሪ እንተኮይኑ ከዓ ንርበዓ ደቂ ምሰርሕ እዚ ምስከና ኣብዚ ሳይን እንተዳኸልና ሳይን ምስከና እንታይ ይብለኒ? ናትካ ኢሜይል ሃበኒ ብናይ ኢሜይል ብናይ ኣካውንት ኢካ ንስኻ ዙም ክትጥቀም ደሊኻ ዘለካ ይብለና ኣሎ። ስለዚ ኢሜይልና ናብዚ ክንእቱ ንኽእልና ፓስወርድና እንተ ዘይደሊና እውን ብመንገዲ ጂሜይል ወይከዓ ብፌስቡክ ኮንታክት ክንገብር ንኽእልና። ኦኬ ንኣብነት ኣነ ብመንገዲ ጂሜይል ናተ ኮንታክት ክገብር እዩ ዝኸደ። ኦኬ ብሄራይ ኣካውንት ናትካ ኢኻ ኮንታክት ክገብር ደሊካ ዘለካ ብፀጋይ ተሰማ ወይስ ብዙ ብፀጋይ ተሰማ ኮንታክት ክኸውን ደልዩ ኣለኹ። ኦኬ እዚ ምስከርኩ እዚ ፕሮፋይል ናተይ ማለት እቲ ናተይ ዲቴይል ዝሓዘ እዩ። ንኣብነት ፕሮፋይል ነን ፀጋይ ክሰማ ከም ዝኾንኩ ዙም ኣይዲ ናተይ ኣብ ዝለኒ ኢሜይል ናተይ ላይሰን ምኳኑ እዚ ንዓመት ማለት እዩ። ን500 ፓርቲሲፐንት ካ ፈቓድ ኣለኒ ን500 ኣባላት ወይ ከዓ ሰባት ኣኼባ ገረ ብዘይ ምቁራፅ ክሰርሕ ከምዝኽእል ላይሰን ዳለኒ ማለት እዩ። ኦኬ ስለዚ እዚ እንተደ ኮይኑ ብዙሕ ኣድቫንስ ኦፍ ዙም ኢልና ክገልፀርኩም የምበር ብዙሕ ነገር እዩ ውሽጢ ዙም ዘሎ። ንሎም ግን ኣብቶም መሰረታውያን ነገራት ክንላለ ኢና። እዚ ብዚ መስከልኩ ሆስት ሚቲን ይኸይድ። ኣብዚኣ ሆስት ሚቲን ብምኻድ ኣብዚኣ ቪድዮ ኮንፈረንስ ደልየ ኣለኩ ኢለ ዊዝ ቪድዮ ክብል ኣለኒ። ኦኬ ኣብዚኣ ኸይለ ኦፖን ኢለ ላንች ይብላ። ኦኬ ኣብዚ ኣለኹ። ስለዚ ብዚ ኸይድና ብምንታይ ኢካ ክትፃወት ደሊካ ዘለካ ክሰምዕ ደሊካ ዘለካ ኮምፒተር ኦዲዮ የስ። ኣብዚ ምስከልኩ እዞም ኣብ ላዕሊ ዘለዉ እዚ ሚት ስቶፕ እዚኦም ማለት እዩ። እዚ ናትካ ቪድዮ እንተ ክትጥፍኦ ኮንካ እዩ። መብዛሕትኡ ግዜ እዚኦም ግን
እዚ ሚት ሚት ማለት ነቲ ስፒከር ናትካ ክሰማ ዘይትክእል እንተዳ ኮንካ ሚት ክገብሮ እንተዳ ኮንካ ሚት ክገብሮ ትኽእል ኢኻ። እንተዳ ክትከፍቶ ደሪኻውን ክትዛረብ ተለካ ክትከፍቶ ትኽእል ማለት እዩ። ካልእ እዚ ናትካ ቪድዮ ናትካ ቪድዮ ብዘሎ ናትካ ክትከፍቶ እንተደሊካ ክትከፍቶ ትኽእል። ክጥፎ ክሪኢልካ ተ ዘይደሊካ ክትወጥፎ ትኽእል ማለት እዩ። ከምዚ ኣብዚ እንተዳ ኼርካ ውን ሰኪሪቲ ዝብል ኣሎ። መብዛሕትኡ ግዜ ሉኪን ሚት ኢናብል ወይቲንግ ሩም ሓደ ሰብ ናብ ናትካ ኮንፈረንስ ክመፅእ ኮረሲ ክፅበ ከምዘሎ ወይት ክገብር ከም ዘለዎ ኣሎናዚ ኣብዚ ከዓ ኦል ፓርቲሲፐንት ዩዝ ኦል ፓርቲሲፐንት ማለት ምሳኻ ዘለዎ ኣባላት እስክሪን ናቶም ሸር ክገብሩልካ ፍቓድ እንተጣሂብካ እዮም ፍቓድ ኣለካ። ቻት ማለት ቻት ክትፅሓፍ ከም ትኽእል ኩሉካ ኮንፈረንስ ዘለካ ሰባት ክትፅሓፍ ከም ትኽእል። ሬኒየም ዘምሰርቪስ ማለት ንሓደ ኣብ ኮንፈረንስ ዘሎ ሰብ ብመገዲ ቁፅርታት ገይሩ እንተዳኣትዩ ዘይምፍላጥ ገይርዎ ባዕልካ ቁፅሩ ናቱ ስም ክትገይረሉ ከም ትኽእል። ኣብዚ ፐርሚሽን ክትብ ትኽእል ኢኻ። ስታርት ቪድዮ ማለት እዩ ከዓ ስታርት ቪድዮ ክጅምር ትኽእል ማለት እዩ። ካልእ ኣብዘይ ፓርቲሲፐንት ኣብዚ እንተዳ ኸልና ኣብዚ እቶም ንና ኣባላት ዝመፁናዮም ኣብዚ ኢንቫይት ኣለና። ስለዚ ንሰብ ከመይ ገርና ንና ንዕድሙ ናብ ኮንፈረንስ ንዓ እቶ ክንብሎ እንተኮይና ኣብዚ ኢንቫይት ክዘላ ክሊክ ንገብር። ኢንቫይት ክሊክ ምስ ገበርና እንተ ብኮንታክት ዲኻ ወይስ ብኢሜይል ኢለ ኣብዚኣ ኮፒ ሊንክ ይብላል ኣሎ። ነዛ ኮፒ ዝብዘላ እዚኣ ሊንክ ክሊክ ይገብር። ኮፒ ድያ ኣሎ። ኮፒ ምስ ምርክዋ መገዲ ኢሜይል ክሰደሉ እንተኮይነ መገዲ ኢሜይል እተዳ ብዋትሳፕ ክሰደሉ ኮይነ ነገሩናተይ ናብ ዋትሳብ ይኸይድ። ኣብ ዋትሳብ ኣለኹ ንኣብነት ኣነ ናብ መን ክሰደ ደለ ዘለኹ ሽኒያ ኣብዚ ናብ ሽሻይ ክሰደደ ኣለኹ። ኣብ ሽሻይ ምስ ከልኩ እንተዳ ኮፒ ኢለ ፀኒሐይ ኣብዚ ኣከደ ክሊክ ገይረ ፔስት ክብለ ዚ ፔስት ኢለ ኣለኹ። እታ ሊንክ ናተይ ከዓ ኣብዚ ኣሰድድለ ኣሎ ማለት እዩ። ኮፒ ፔስት ማለት ቅዳሕ ናብዚ ውሰደ ደለ ኣብዚ ኣከደ ሰሚሉ ማለት እዩ። ስለዚ ናብ ሽሻይ ሊንክ ሰዲደ ኣለኹ። ሽሻይ ተማሃራይ ክኸውን ይኽእል መሳርሕታይ ክኸውን ይኽእል ኮንፈረንስ ደልና ስለ ዘለና ሽሻይ እንታ ክገብር እዩ ቪድዮኩ ነዚ ዙም እዚ ምስ ረኸበ ወይከዓ ሊንክ እዚ ምስ ተቐበለ ናባይ እንታ ክገብር እዩ ክሊክ ብምግባር ክኣቱ እዩ ማለት እዩ። ኦኬ ክሳብ ሽሻይ ዝመፀና ማለት እዩ ክሳብ ንሱ ዝኣቱ ንሽተ ኣብዚ ክገልፅ ኢና ማለት እዩ። ስለዚ ሽሻይ ከም ዝረኣዩ ይለኹ ሽሻይ ተሰማ ኢንተር ዚስሩም ይብለን ብና ኣብዚ እንተዳ ኸይና እንታይ ይብለና ኣሎ ሽሻይ ተሰማ ኢንተር ዝሙ ኣድሚት ክብሎ ክኽእል ኣለኒ ኣድሚት ማለት ተቐበለኒ እዚ መገዲ ከምዚ ከዓ ኣድሚት ገይረ የለኹ ማለት እዩ። ስለዚ ኣብዙም ኣለኹ ኣብዙም ሕጂ እንተዳልዩና ግን ኣብዚ ሽሻይ ተሰማ ኣሎ ኣብዚ ከዓ ፀጋይ ተሰማ ኣሎ ማለት እዩ። ክልተና ኣብታ ሽሙ ኣብ ዋዕላ ወይ ከዓ ኣብ ኮንፈረንስ ኣለኒ። ስለዚ ኣብዚ እንተዳኸርና ኣነ ይዛረብ ስለ ዘለኹ ስፒከር ናተይ ተኸፊቱ ኣሎ እንተዳ ካሜራ ናተይ ክኸፍቶ ደለ እውን ነዚ ካሜራ እዚ ክኸፍቶ ይኽእል ነዚ ክኸፍቶ ይኽእል ነዚ ክኸፍቶ ይኽእል ፀገም ዝባለ እውን ዋላ ዚ ኸይደ ክኸፍቶ ስለ ዝኽእል ኣብዚ ኸይደ ነዚ ክኸፍቶ ናተይ ኣግራብ ገይረር ኣለኹ ስእል ናተይ ክብረር ስለ ዘይካልኩ ዘለኹ ናትኩም ቪድዮ ተለኹም ክትከፍትዎ ትኽእሉ ኢኹም። ካልእ እንተዳ ኣብዚ ኸይድና ኣብዚ እንታይ ኣለና ንኣብነት ሬኒየም ክንገብሮ እንተደኣ ኮይና ሬኒየም ማለት ነቲ ስምናትካ ክትገይሮ ተዳሊካ ፀጋይ ክንገብሮ ደሊካ ኣለካ ፀጋይ ጥራሕ ክንገብሮ ትኽእል ኢኻ። ኣብዚ ኸይድና ፀጋይ ጥራሕ ክገብሮ ደሊሎ ፀጋይ ጥራሕ ኢለ ኦኬ ኢለ ኣለኹ። ካልእ ኣብዚ ሽሻይ እንተዳ ይዛረባልኒ ኮይኑ ንኣብነት ኣስክ ተኣሚት ማለት ይሓቶሉ ሕጂ ክፈቶ ቪድዮ ካኢለ ክኸፍቶ እንተደ ኮይነ ኣብዚ ኣለኹ እንተደ ሚት ክገብሮ ደለ እውን ኣብዚ ሞር ከይለ ሜክ ሆስት ክገብሮ ይኽእል ሆስት ማለት ከምዚ ወኪል ወይከዓ ተፀዋዕ ናይ ተኣኼባ ክገብሮ ተዳደለ ወይከዓ ኣካየዳ ኣካል ሜክ ሆስት ክገብሮ ይኽእል እየ። እንተዳ ይዘረባሊ ከዓ ኣብዚ ከደ ሚት ኦል ክብሎ ይኽእል ማለት እዩ። ሚት ኦል እንተለይካኒ ንኩሎም ሚት ክገብሮም እንተዳደለ እቶም ኣብ ዋዕላ ዘለማ ሰባት ወይከዓ ኮንፈረንስ ዘለማ ሰባት መረብሻ እንተዳደለ ኮይኑ ኣብዚኣ ሚት ኦል ትብል ብምኻድ ኦል ፓርቲሲፐንት ሚት ኦል ትብላላ የስ ይግብራ ማለት እዩ። ስለዚ ንኩሎም እቶም ዝዛረቡ ዘለዉ ኣብቲ ኮንፈረንስ ዘለዉ ሚት ክገብሮ ንኽእል። ካልእ ኣብዚ እንተደኣ ኸድና ኣብዚ ቻት ኣለና። ቻት ማለት ከዓ ዝኾነ ክትፀሓፍ ደሊካ ኣለካ ኣብነት ሊንክ ክትሰደሎም ደሊካ ኣለካ ወይ መልእኽቲ ክትሰደሎም ደሊካ ኣለካ ዝተፈላለየ መልእኽቲ ኣብዚ ብምስዳድ ክትፅሕፍ ትኽእል ኢኻ ማለት እዩ። ዝኾነ መልእኽቲ ክህልወካ ይኽእል ዝኾነ ሊንክ ክትሰደ ተደሊካ ኣብዚ ቻት ሊንክ ሰዲድካ ሰንድ ክትብል ትኽእል ኢኻ። ካልእ እንተዳ ደሊካ ውን ፋይል ክተምፅ ተደሊኹምካ ውን ካበይካ ፋይል ክተምፅ ደሊካ ዘለካ ካብ ድራይቭ ዲኻ ደሊካ ዘለካ ካብ ዩር ኮምፒተር እንተዳኸካ ናብነት ፋይል ካብ ኮምፒተር ነዚ ፋይል እዚ ክሰደሉ ዘለኹ ንበል ኣብ ዲስክቶፕ ፋይል እንተዳልየና ኮይኑ ካብ ዲስክቶፕ ፋይል ክንሰድድ ደሊና ኣለና።
ኦኬ ነጽ ፋይል ሲሰደ ደለመቆ ኦፕን ተላለም ፓስ ፋይል ሲደሉልኩ ማለት ዝሆነ ሲሪዝ ቆነ ዶክመንት ሰደሩም ተላለለ ተላክ ጽፈሩም ደለው ቆም ከብራይም ሰደሩም ተኮነው አብዘለ ማለት ካለ በብዛት ግዜ ቆልብ ንምህረሉ ቆልብ ይጽፉ ይርብሽና ተኮነው አብዛ ኤቭሪዋን ትብዘላ ምኻድ ኦንሊ ሆስት ክንጽፍ ከምዘለና ንገብር ምኸልና ማለት ኦኬ አብዘኸና ቻት ያ አብቻት ምኻድ አብዛቻት ሰለስተ ነጥብ ለዋና አብዚ ተዳኸለይ ምን ክጽሕፍ አስ ኦል አንሚት ሚት ፓርቲሲፐንት ኢንተርቪው ዝም ዘለው ና ምን ተዳ ክዛረቡ ዘይለለና ነዚያን ተዳ ክሊ ገረት ፊና እቲ ህፃናት ወይ ካ ዝርበሸና ዘበሰት ናይ ነፃው ትኽእለለና ማለት እዩ ኦኬ ካል ናላ ብዛዕባ ሚቲንግ ርኢናያ ቪድዮ ኣብ ቪድዮ ተዳኸልና ሰቲንግ ኣለውና ኦኬ በየናይ ቪድዮ ካፃው ዘለካ ማለት ዌብኮም ዲካ ትሰርሕ ዘለካ ወይ ካልእ ናትካ ኮምፒተር ዲካ ትጥቀም ዘለካ ኣብ ዘለኒ ካልእ እንተ ኣብ ቪድዮ ኣብዚ ከይደ ከዓ ቾይስ ባክግራውንድ ዘሎ ቾይስ ቨርቹዋል ባክግራውንድ እተ ከይደ እውን ዝተፈላለየ ባክግራውንድ ኣ ከምዚካ ትጥቀም ዘሊካ ዘለካ ከምዚካ ትጥቀም ዘሊካ ዘለካ ከምዚካ ትጥቀም ዘሊካ ዘለካ ዝተፈላለየ ባክግራውንድ ኣብዞም ክትጥቀም ተለሊካ ማለት እዩ ካልእ ቪድዮ ናትካ ፅቡቅ ይሰርሕ ኣለ ኦዲዮ ናትካ ፅቡቅ ይሰርሕ ዘለካ ኣብዚ እውን ቸክ ክትገብር ትኽእል ማለት እዩ ኦኬ በዚ እንተ ኮይኑ ብዛዕባ ቪድዮ ቻት ወሪናና ስክሪንሸር ከንታይ ማለት እዩ ስክሪንሸር ከዓ እንተደ ሓደ ሰብ ትምህሮ ሊካ ኮንካ ሞ ናትካ ናትካ ትምህሮ ዘለካ ኣካል ንኣብነት ኣብዚ ትምህር እተዳ ሊካ ኮንካ ነዚብዚ ዘሎ ትሕዝቶ ናትካ ሸር ክትገብሮ ደሊካ እንተሊካ እንታ ትገብር ትኽእልካ ምስ ትኸይድ ኣብዚ መለካ ሸር ግበርለ ስክሪን ትካ ማለት እዩ ሸር ስክሪን እንተልናዮ ነዚ ሸር ስክሪን ግበርልና ይበለ ስ እቶም ናትካ ተምሃሮ ነዚ ይርእዎ ማለት እዩ ኢንተረስቲንግ ቶፒክ ዘብዘዳበሉ ነዚ ርእይዎ እንተ ወዲእካ ካብ ሸር ስክሪን ክትወፅ ደሊካ ከዓ ስቶፕ ሸር ስክሪን ክትገብር ትኽእል ስቶፕ ሸር ስክሪን ማለት ናብቶም ተምሃሮ ሸር ኮይኑ ዝነበረ ስክሪን ናባይ ጥራሕ ክኸውን ንርኢ ኣለኹ ካልእ ኣብዚ እንተ ሸር ኢለ ኦኬ ኣብዚ እውን ዋይት ቦርድ ኣለኒ ዋይት ቦርድ ኣብዝለኒ ነዚ እንተ ሸር ገይረ እውን ኣብዚ ከዓ ዝተፈላለየ ፅሕፍ ክፅሕፍ ይኽእል እየ ንኣብነት በዚ ፅሕፈት እዚ እንተዳ ኸይለ ኣብዚ ዝተፈላለየ ፅሕፈታት ክፅሕፍ ይኽእል እየ ንኣብነት ኣብዚ ኮምፒተር ኢለ ክፅሕፍ ይኽእል ኦኬ ዝተፈላለየ ፅሕፈታት እውን ክፅሕፉ ትኽእሉ ይኹም ማለት እዩ ዝተፈላለየ ደስ በሎ ደስ በሎ ስለዚ ከምዚ እውን ክሰርሑ ትኽእሉ ይኹም እንተ መረዳእታ ክደልኹም ኮንኩም ዋላ ካልእ ነገር ማለት እዩ ኦኬ ድምሶ ትኾንኩም ካ እዚኦም መደምሰስታት ኣለዎም ኩሎም እዚኦም መደምሰስታት ናናዮም እዚ እዚ ኤክስ መውፅ እዩ እዚ ክሊር ማለት ምድምሳሲ እዩ እዚ እውን ኢሬዝ ማለት ከዓ ዳስተር ኣለኩም ክፅሑፍ ተደሊኩም ከዓ እዚ ቱልስ ኣለኩም ኮኑ ፅሑፍ ደለኩም ኣለኹም ኮምፒተር ብርክብ ኣርወስ ኩሉ ነገር ክሰርሕ ትኽእል ካብዚ ባይኮኩም ኦኬ ስለዚ ነዚን ዘላልፍዮ ካልእ ኣብ ሸር ስክሪን ክንሪኦ ዝግበኣልና ነቲ ደሊካዮ ዘለካ ፋይል ሸር ክገብሩ ደሊካ ዘለካ ነዚዲካ ነቶም ናትካ ታብስ ከፊትካዮም ዘለካ ነዚ ተዳ ክሰር ክገብሩ ዲካ ሸር ክገብሩ ትኽእል ኢካ ደስ በለኩም ኦኬ ብከምዚ መገዲ ኣብ ዙም ክንጥቀም ነገር ካልእ ኣገዳሲ ነገር ሪኮርድ እንታይ ማለት ሪከርድ መምህርካ ክምህረካ ከሉ ናይ ምርሳዕ ትኽእሎ ክህልወካ ስለዝኽእል ዝተምሃርካይ ነገር ሪከርድ ክገብር ትኽእል ኢካ ወይ እውን ሪከርድ ክገብር ትኽእል ኢካ እዚያ ከይደ ሪከርድ ዚስ ኮምፒተር ኣብ ኮምፒተር ኢካ ሪከርድ ክገብሩ ዘለካ ዘለካ ዋላስ ኣብቲ ክላውድ ናይ ዙም ይካልኢካ ዘለካ ስለዚ ኣብ ሪከርድ ኣብ ኮምፒተር እንተዳሊካ ሪከርድ ግበር ይኹብላ የ ኣብዛ ትገብረለያ ከ ኩሉ ዝሰርሖም ኩሉ ዝትንክፎን ሪከርድ ክትገብረለይ ትኽእል ማለት እዩ ስለዚ ዘላይ ይሰርሓለይ ናብ ሸር ስክሪን ኢሉ ኣለኹ እዚ ሸር ስክሪን ኢሉ ይሰርሓ ኣለኹ ባስ ነዚ ኩሉ እዚ ሪከርድ ግበር እየ ስለ ዘለ ዘለዉ ኣብ መጨረሽታ ክዓፅ ከለኹ ዙም ናተይ ነቲ ሪከርድ ናተይ ኮንቨርት ትገብሮ ወይ ከዓ ናብ ቪድዮ ትቕይሮ ማለት እዩ በዚ ሕጂ እንተ ዘየድዮ ንኮይኑ ነዚ ስቶፕ ከምዚ ከይደ ሪከርድ ፖሽ ክብሎ ኢ ኣይድየኒ ዶ ኣቢለ ኣለኹ ክዳይ ክቅፅል ዘለየ እውን ፕለይ ክብሎ ይኽእል እየ ፕለይ ፕለይ ቅፅል ዶ ይብል ማለት እዩ ኦኬ ሶ ብዛዕባ ሩምስ እዚ ከዓኒ እንተ ሩም ክትፈጥር ደሊካ ማለት እዩ ክሬትሮም ክትገብር ትኽእል ኢካ ናብ ኣብዚ ሩም ኣሳይመንት ዝዘሎ ክሬትሮም ኢልካ ናብነት ሩም ዋን ኣለኒ ሓደ ኣብዚ ሩም ዋን ከይደ ከዓ ሬኒም ክገብሮ እዚ ኮምፒተር ክላስ ክልኦ ክፅሕፈ ኣሉ ኮምፒተር ክላስ እዚ ናይ ኮምፒተር ክላስ እንተ ኮይኑ ኣብዚኣ ኦኬ ኣድሮም ኢለ እውን ካልእ ክውስኪ ይኽእል እ ባዮሎጂ ክላስ ገለ ኢለ ክውስኪ ይኽእል ሩም ክፈጥር ይኽእል ማለት ተምሃሩ ናይ ኮምፒተር ንበይኖም ናይ
ፊዚክስ ንበይሮም ናይ ማትስ ንበይሮም ማለት እዩ ዝተጣ ገዳሲ ኮይኑ ማለት እዩ ካልእ ብዛዕባ ሪኣክሽንስ ማለት እዚኦም እንታይ እዮም ዝኾነ እቲ ቶፒክ እንተደኣ ፈቲኻዮ ኣብ ውሽጢ ህዝቢ ክትዘረብ ስለ ዘይትኽእል ላይክ ክገብረሉ ትደልኒ ሓደ ነገር ዝኾነ ደስ በለካ ዘናብዝኸልካ ውን ኣይላብዛት ክትብሉ ደሊካ ኣለካ ደስ በሎ ሪኣክሽንስ ክትብዎ ክትቡ ትኽእል እዮም ነቲ መምህር ማሃሮ ፈቲኹምዎ ኣለኹም ነቲ መምህር ኣሰራርሑ እንተደኣ ፈቲኹምዎ ዝኾነ ናናትኩም ሪኣክሽንስ ክትፈጥሩ ክትሰርሑ ትኽእሉ ኢኹም ማለት እዩ ካልእ ኣብዚ ሞድ እንተደኣ ኸድና ኣብዚ ሕጂ ላይፍ ስትሪም ማለት ናብ ፌስቡክ ስክሪን ናብ ፌስቡክ ሸር ክትገብሮ ተራደሊካ ትምህሮ ዘለካ ቶፒክ እንተደኣ ላይሰንስ ኣድሊካ ፍቓድ ኣድሊካ ኮይኑ ምካ ነቲ ኣካውንት ትኸፍለሉ እንትኾንካ ናብ ዩቱብ ዲኻ ናብ ደስ ዝበለካ ፕላትፎርም ሊቭ ክትሕልፍ ትኽእል ኢኻ ናብነት ኣብዚ እንተዳ ከይ ላይ ሊቭ ኢለዮ ኦኬ ኣብዚ እንታክብሎ እዚ ጎቱ ሊቭ ማለት ናበየና ኢኻ ሊቭ ክትገብር ደሊካ ዘለካ ናብናትካ ፌስቡክ ዲካ ደሊካ ዘለካ ወላስ ናብናትካ ፔጅ እንተዳ ናብናተይ ፔጅ ለየ ፔጅ ክብለየ ናብናተይ ፔጅ ኣብዚ ቢግ ቸንጅ ዝምዘሎ ክትሰድድ ደሊካ ዘለካ ኔክስት እንተዳ ኢለዮ ኣብዚ ኢለ ኔክስት ክብለየ ኦኬ ኣብዚ ግን እንታይ ክብለኒ እዩ ይዳብሎ ብሮድካስት ሓፈሻዊ ኣብዚ ቴስት ዋን ክብለ ኣብዚ ታይትል ክፅሕፈሉ ክኽእል ኣለኒ ታይትል ማለት ኣርእስቲ ናይቲ ናይቲ ንደልዮ ዘለና ሎማዓንቲ ናብነት ናይ ኮምፒተር ትምህርቲ እንተደኣ ኮይኑ ቱደይስ ቶፒክ ኣባውት ኮምፒተር ቱደይስ ቶፒክ ኣባውት ማትስ ኢለ ክሰርሐሉ እንተኮይነ ሽሮ ኣብ ታሕቲ ጎሊቭ ክብለኒ ሊቭ ክሰዱ ይኽእል ሕጂ ግን ዘድሊ ነገር ስለዘይብሉ ኣይገን ዛግን ታይትል ፅሒፈ ጎሊቭ ተለዮ ኣብዚ ምስርሑ ዘለኹ ሊቭ ክገብር ይኽእል ወይከዓ ናብ ፌስቡክ ናተይ ድ ናብ ዩቱብ ናተ ክሰዱ ይኽእል ስለዚ የድለኒ ይምለስ ማለት እዩ ኦኬ ስለዚ ብዚ እንተደኣ ኸልና ቲንክ ኩሉ ገሊፀ ይኸውን ተስፋ ይገብር ብዙሕ ነገራት ኣሎ ኣብዚ ክሰርሑ ንኽእል ጀነራሊ ካልእ ብዛዕባ ድምፂ ግድን ምስማዕ ዓብና ገለ ዝብል ስምዒታት ሰሚዒካ እንተዳ ነዚኣ ኣድጌርካያ ወይከዓ ናይ ቀይሕ ሕሊዋ ኮይኑ ኤክስ ኣልያ ኮይና ድምፅናት ካይስምዓኒ መምር ዝበለካ ናይ ስኻትብሎት ኣይስምዓኒ መምር ዝበለካ ግን ሰምዒ ኢኻ ካልእ ነዚኣ ክትከፍትዎ ኣለኩም ካልእ ኣብዚ እንተዳ ከድና ከዓ በየናይ ኢካ ትፃወት ዘለካ በየናይ ድምፂ ሄድፎን ዲካ ኣትካ ዘለካ ሄድፎን ጠሪኢካ ምሰይና ሄድፎን ትፃወት ምህላኳካ ትሰምዒ ምህላኳ ክትነብሮ ኣለካ ማይክሮፎን ናይታ ኮምፒተር ትሰምዕ ዲካ ከዓ ብየናይ ማይክሮፎን ትፃወት ኣለካ ኣብዚ ንእሽተይ ክትፈታትንዎ ዶኩ ኣብርኩም ኮይኑ ሄድፎን እተኣትኹም ኣቢኹም እሞ ከዓ ሄድፎን ናትኩም እንተ ሄድፎን ናትኩም ኤችፒ ክኸውን ይኽእል ሳምሱንግ ክኸውን ይኽእል ብሄድፎን ናይ ሳምሱንግ የሰምዕ ዘሎ ክኢልካ ቪ ክትገብረሉ ትክእል ኣለካ ኦኬ ስለዚ ኣይሆፕ ሓግዝኩም ክኸውን ተስፋ ይገብር ብዛዕባ ዞም ኮንፈረንስ እንተ ኣገዳሲ ነገር ኣለዩ ግን ብዛዕባ ሰቲንግ ናቱ እንታይ ከመይ ጌርካ ትሰርሕ ከመይ ገሩ ፓርቲሲፐንት ሸር ክገብር ይኽእል ብዙሕ ኣብ ሰቲንግ ኣተ ውሽጢ ኣተ ተዛረቡ እዚ እቲ ቤዚክ ንድ ፋንዳሜንታል ወይካ ቀዳማይ መሰረታዊ ዝኾነ ነገር ይፅርኩም ኣይሆፕ ተለልዩኩም ክኸውን ተስፋ ይገብር ሓገዝ ኣብ ተለልዩ ከዓ ከምዚ ዝኸለልና እንተልኩም ኣብ ቻነል ክሰቕረልኩም እየ ወይ ክሰርሐልኩም እየ ታንክ ዩ ሶ ማች